كما يعرفيتكم كما يوعيلكم እግዚአብሔር ይመስገን ካብዘለና የምሐፍ ክንብል በቀጥታና በቃል አምላክ እንሰግር ታጊዜ ቁርብ ከይዳ ስለዘላ አግስ ከተብሉን ይኹም ክሳዕ ዝውድ ማለት እዩ ኩላትና ናብ ትንቢት ኤርምያስ ምዕራፍ 1 ካብ ፍቅዲ 4 ክሳዕ ፍቅዲ 12 ዘሎ ቃል ኢና ክንርኢ እግዚአብሔር ይመስገን ስም ኢየሱስ ተቃል ክንቡበይ كمز زبل قال እግዚአብሔር ናባይ መጾሞ ኣብ ከርሲ ኣዴኻ ከሃነጽኩኻ ፈለጥኩኻ ካብ ማህፀን ከይወጻእካ ቀደስኩኻ ንህዛብ ነቢይ ክትከውን ድማ መደብኩኻ በለ ኣነ ድማ ኣይ ኣታ እግዚአብሔር ኣምላኸይ ገና ቆልዓየ እሞ እንሆ ክዛረብ ኣይ ክእልኔ የበልኩ እግዚአብሔር ግና በለኒ ናብ ዝልእከካ ሁሉ ኺድ እቲ ዝእዝዘካ ሁሉ ድማ ተዛረብ እምበር ቆልዓየ ኣይትበል ምእንተ ኸናግፈካ ምሳኻየ እሞ ይትፍርሃዮም ይብል እግዚአብሔር ከ ኢዱ ዘርግሕሞ ኣፈይተንኬ እግዚአብሔር ድማ እንሆ ቃላተይ ኣብ ኣፍካ እንብር ኣለኹ ረአ ሎሚ ኣብ ልዕሊ ህዝብታትን መንግስታትን ክትምንቁስን ከተፈርስን ከተዕኑን ከተጥፍእን ክትነድቕን ክትተክልን ኣቑመካየ በለኒ ድሕሪ ዝውን ኣታ ኤርምያስ እንታይ ትርኢ الله امين انتاي تري الله زبل قال እግዚአብሔር ናባይ መጸ አነ ድማ ጨንፈር ኦምለውዚ ርኢ ኣለኹ በልኩ እግዚአብሔር ካ ንጋለይ ክትግሃሉን ከም ዝፍጸም ክገብሮን እሞ ጽቡቅ ርኢኻ በለኒ አሜን ኢየሱስ ጎይታይ እስኪ ሁላትና ርእስናድን ናቢልና እግዚአብሔር ነዚ መዓልቲ ዝኸውን እግዚአብሔር ቃል ኣለዎ ኣብ ቃሉውን መንፈስ ኣሎ እግዚአብሔር ይመስገን أتن زمهراني ناب كل ما قديون زمرحاني قالكا أبايك تصنع مأنتي كم أخوينا خملالس دقفني بلوك زي أبي هري مسك نقول لحاليتكم سي أبايا ودقوا زبل أملك الله أمين نتينا رديئتك بالعلن نو أب السمايات أب دبناتات توتح أملك السول لك مع بالموت يفرح كان بروبا دينا موت كتكيت كلها سمسخا زي أبي هري مسك هاللويا حنسابسك እግዚአብሔር ይመስገን ሃሌሉያ አእምሮና ጥርንፍ ነብሎ እግዚአብሔር ይመስገን ቃል እግዚአብሔር ይልውጥ የጽናንዕ ድማ እግዚአብሔር ይመስገን መንገዲ መርሐካ ኣብ ኩሉ ኣብ ትኸዶ አነ ምሳኻይ እንዳበለ ዝጓዓዝ ቃል ይሞ ንነፍስ ወከፍና ዝጠቅም ዘበለ ቃል ዝምህረና መንፈስ ናይ ጎይታ አማእከልና ምሳና ኣሎ ካዕርፈካ ኢሉን ካዕርፈካ ንሙሴኹም ኢሉምሽ ካዕርፈካ ዘዕርፈኩም እግዚአብሔር قالوا خسدلكم لما عنتي نايزل عالم قدوس أملاخنا نمسكنك زي بسمي تسمي حزبي تحت تنتبله انت لمنه قد أيون انت دليه كاب كفو من قدود ما انت تملسه شعوهنا كاب سماي كسمعوي أمين حواتي شعوهنا كاب سماي كسمعوي أمرو كفوصلو مدرو كفوصلو خاي لو እግዚአብሔር ይመስገን سمعوا زيبل أملاخ لك ጎይታዬን ዓይን ባሪኻ ድማ ክትረዳአኒ ነዚ በደም ዝተዓደገ ህዝቢ ዝኸውን ዝጠቅም ነገር ኣብ ኣፈይ ከተቐምጥ ይጽሊ በጎይታ ኢየሱስ ክርስቶስ ስም ማእከልና ንጉስ ክብሪ ኾንካ ተቐመጥ ኣብ ዝፋናይ ነፍስ ወከፍ ሰብ ልቢ ተቐመጥ እግዚአብሔር ከምትን ልብ ሊድያ ኣእምሮኣ ዝኸፈትካላ ነቲ ቃል ንኸተስተውዕሎ حجون እግዚአብሔር አምላኸን ነፍስ ወከፍና ንምስተውዓል ዝኸውን ቃል ምእንቲ ክኾነልና ምስተውዓል ሃበና ክፉ ኩሉ ይሰበር አእምሮ ሰብ ዝርብሽ ኩሉ ይሰበር ሰማያትን አየራትን በስምካ ይገዛ በጌታ በኢየሱስ ስም አሜን ክብርና አምላኽ ይሁን አርስቲና አይቲ ሎሚ ንካፈሉ ሓቢርና ቃል እንታይ ترئي اللوخا إيزبل انتاي ترئي اللوخا قال ترئيو نجر كل وكا سنايو ازي ابز زنببنا يقال انت دارينا يو ابز إرمياس معرف حدا ابتناي تينيجر ناي كبابي 10 خلت عدمن كله يو اذا ناي እግዚአብሔር ቃል ازي نابز بارياز زمت زلو
ስለዚህ መጀመሪያ ጎይታ እንታይ ኢልዎ ኣብ ከርሲ ዴኻ ከይተሃነጽካ እንታይ ጌረካ ኣነ ፈሊጠካ ኢልዎ ካብ ማህፀን ከይወጻኻ ኸኣ ቀደስኩኻ ወይ ድማ ነቲ ዕዮ ዝኸውን ሰብ ጌረ ከቆመካ ወይ ድማ ቀደስኩኻ ኢልዎ ነዛ ኣብ ነቢይ ክትከውን ከኣ እንታይ ጌረካ መደብኩኻ ኢልዎ ስለዚህ ኣብዚአን ኣብዘን ቃላት ዚአን ሰለስተ ነገር ኢና ንርኢ ኣብ ከርሲ ዴኻ ከይሃነጽኩኻ እንታይ ጌረካ ገና ከይተሃነጽካስ ገና ኣብቲ ዘይርአ ማለት እዩ ኣብኡ ገና ከለኻ እንታይ ጌረካ ኣነ ፈሊጠካ ብድሕሪኡ ኸኣ ነቲ ዝረኣኹልካ ራእይ ትኸውን ሰብ ምእንቲ ክትከውን ንዑኻ እንታይ ጌረካ ፈለኹኻ ንዑኻ ቀደስኩኻ ድሕሪኡ ኸኣ እንታይ ኢልዎ ነቢይ ምእንቲ ክትከውን ከኣ እንታይ ጌረካ መዲበካ ኢልዎ እግዚአብሔር ይመስገን ንነፍሲ ወከፍ ሰብ ዝኸውን መደብን ምፍላይ እንደለዎ ኣምላኽ ስለዚ እንታይ ኢልዎ መጀመርያ ቅድሚ ናብቲ መንፈሳዊ ነገር ዒንቱ ከፊቱ ቅድሚ ክርኢ ምግባሩ ብዛዕባቲ እግዚአብሔር ኣብኡ ሓሲቦ ዘሎ ነገር እዩ መጀመርያ ተዛሪብዎ እንታይ ይድብል ኢልዎ እግዚአብሔር ግና በለኒ ናብ ዝልእከካ ኩሉ ኺድ ትዝዘካ ኩሉ ድማ ተዛረብ እምበር ቆልዓየ ኣይትበል ኢልዎ ንምንታይ ኣነ ዝመደብክዎ ኣነ ዝሓሰብክዎ ኣብ ቅድሜኻ ዝተቐመጠ ሓደ ኣጀንዳ ኣሎሞ ንዕኡ እትበቅዕ ሰብ ምእንቲ ክትከውን ከናግፋካ ኸኣ ኣነ ምሳኻ ኢልዎ ወላ እኳ ቆልዓየ እንተበለ ግን ኢድ እግዚአብሔር መፅያ ኣፈይ ተንኬ እግዚአብሔር ካኖ ቃላተይ ኣብ ኣፍካ እነብር ኣለኹ ረአ ኢልዎ ሽዑ ይዒንቱ እንታይ ገይርዎ ከፊትሉ ነታ ኣነ ዝመደብኩልካ ነገር ምእንቲ ክትርኢ ንዓይ ግብን ሓንቺ እንታይ ግበር ኢልዎ ንዓ ረአ ኢልዎ እግዚአብሔር ንባሮቱ እንታይ ይገብር እዩ የርእኻ እዩ የርኢ ጥራይ እውን ኣይኮነን ይዒንቶም ከኣ እንታይ ይገብሮም ይኸፍቶም ምናልባት ትጎይታ ናብ ጎይታ ዝመጻኻሉ ዕድመ ዝተፈላለየ ክኸውን ይኽእል እዩ ቅድሚ ናብ ጎይታ ምምጻኻ ቅድሚ መንፈስካ ዳግም ቅድሚ ምውላዱ ተሓስቦ ተሓልሞ ነገራት ኣሎ ከም ሰብ ማለት እዩ ወላ ብናሽቱና ከለና እውን ምስ ዓበኻ እንታይ ኢኻ ክትከውን ትደሊ እዮም ዝብሉኻ ስለዚ ምናልባት ካብ ኣሕዋትካ ዝረኣኻዮ ካብ ዓበይቲ ኣሕዋትካ ዝረኣኻዮ ካብ ጎረባብትኻ ካብ ኣዝማትካ ዝረኣኻዮ ጦብላሕ ዝብለካ ንልብኻ ኸኣ ዝመልኣልካ ነገር ኣሎ ገሊኡ ዶክተር ይብል ገሊኡ ኸኣ ከምዚ ገሊኡ ኸኣ ከምዚ ክኸውን ይደሊ ይብል ናይ ገዛእ ርእስኻ ስለ ዝነበርካ ምስ ግዜ ግን ናብ ጎይታ ምስ መጻኻ ምስ ተፈለጠካ ብኽቡር ደም ምስ ዓደገካ ናይ ርእስኻ ዘይኮንካስ ናይቲ ዝዓደገካ ኢኻ ትኸውን ምክንያቱ ሓንቲ ንብረት ክሳዕ ዝዕድጋ ዝደልያ ትንጥልጠል ሓቀይ ውቅብቲ ጽብቕቲ ኣብ ዝኾነ ሾብ ኣቲኻ እንታይ ኢኻ ትገብር ትሪኣ እሞ ዋጋ ኣለዋ ብዋጋ ዓዲካ ናትካ ምስ ገበርካያ ግን ከምቲ ንዓኻ ዝጥዕመካ ኢኻ ትገብራ ስለዚ እቲ ናትካ ሕልሚ እቲ ናትካ ድሌት ናብ ጎይታ ምስ መጻኻ ግን መንፈስካ ዳግም ምስ ተወልደ ግን ኣምላኽ ዝርኤልካ እምበር ስኻ ትሪኦ ኣይኮነን ዝኸውን ኣሜን ኣሜን ደኹልና ብሓሳብ ምክንያቱ ተዓዲካ ኢኻ ተወሲድካ ኢኻ ናትካ ደይኮንካ ናይ ርእስኻ ደይኮንካ ናይ ምን ትኸውን ኣለኻ ናይ ጎይታ ትኸውን ኣለኻ ስለዚ ብዙሕ ዝሓለምካዮ ብዙሕ ኣብ ዘመን ንእስነትካ ንዓበኻ እንከለኻ ምናልባት ካብቲ ፀቕጢ መዘና ክኸውን ይኽእል እዩ ካብቲ ኣከባቢያዊ ነገር ክኸውን ይኽእል እዩ ካብ ትምህርትኻን ደቀ ትምህርትኻን ድምፀኻዮ ብዙሕ ዝዓይነቱ ስእልታት ኣሎ ብቲ ናትካ ኣእምሮ እንታይ ዝገብር ዝዘውር ማለት ጎይታ ምስ ወሰደካ ጎይታ ምስ ዓደገካ ግን ድሕሪ ሕጅቶም ዘለዉ ነቲ ዝዓደጎም ነቲ ዝሞተን ሰንሰእን እምበር ንርእሶም ከይነብሩ ንሱ ኣብ ክንዲ ኩላቶም ሞተ ዝብል ቃል መንፈሱ ምስ ተረዳእካ ግን ክትጽሊ ክትቃትት ኣብ ቅድሚ እግዚአብሔር ትጅምር ትሪኦ ዝነበርካ ሓዲካ እግዚአብሔር ዝርኤልካ ክትርኢ ትጅምር እግዚአብሔር ይባረኽ ነብራም እንታይ ኢልዎ ኣነ ናብታ ኣነ ዘርኤካ ኺድ ኢልዎ ኣነ ንዓኻ ዝረኣኹልካ ነገር ኣለኒ ኢልዎ ምክንያቱ ወላ ኣብ ከባቢ 75 ዕድመ ኣብዚ ናይ ኡር ከለዳውያን ዝበሃል ደቡባዊ ክፋል ናይ ባቢሎን ዝቕመጥ ነይሩ ከም ኩሉ ሰብ ነበር ነይሩ ናቱ ምናልባት ፋሚሊ ናይ ጣዖት ፋሚሊ እዮም ጣዖት ዘምልኹ ፋሚሊ እዮም ግን ሓደ ድምፂ መጽይዎ እዚ ድምፂ እዚ እንታይ ድብል መጽይዎ ኣነ ናብ ዘርኤካ ነገር እንታይ ግበር ኢልዎ ንዓ ኺድ ስለዚ እግዚአብሔር ይርኤልኩም እዩ ማለት እዩ ኣሜን ኣምላኽስ ይርኤልካ እዩ ናብኡ ምስ መጻኻሲ ተራ ይኮንካን እግዚአብሔር ዝርኤልካ ነገር ኣለዎ ንዑ ነትሱ ዝረኣየልካ ነገር ንኽትርኢ ናይ ምምጥጣር ቁመትካ ግን ናትካ ይወሰን ስለዚ ኣነ ኸርኤካ ኢልዎ እግዚአብሔር ኩሉ ግዜ ኣብ ሕሉፍ ኣብ ምጽኣይ ከምኡ ድማ ኣብ ሕሉፍን ኣብ ዘሎ ህልውን ኣብ ምጽኣን የርኤካ እግዚአብሔር ስለዚ ብዛዕባ ሕሉፍ ኣይኮነን ነብራም እንታይ ኢልዎ ኣነ ዘርኤልካ ኣብ ቅድሜኻ ጸባን መዓርን እተውሕዝ ከተማ ኣላ ኢልዎ
ስለዚህ ካብ ኡር ከለዳውያን ወፂው ናብቶም ዕብራውያን ምስ መፀ አብራም እቲ ዕብራዊ ኢሎሞ ንምንታይም ከም ኢሎሞ ዕብራዊ ማለት ሩባ ሰጋሪ ማለት ስለዚህ ካልእ ህይወት ክመርሕ አሜን ሩባ ሰጊርካ ስለዚህ ቅድም ሕጂ ዝነበረካ አነባብራ ቅድም ሕጂ ዝነበረካ ስታይል ገዲፍካ ልክ ሩባ ሰጊሩ ኣብቲ አምላኽ ዝበሎ ምድሪ ምስ መፀ እግዚአብሔር ብድሕሪኡ ዝገበረሉ ነገር ንርኢና ስለዚህ እግዚአብሔር ይመስገን ቀጻሊ ሓደ ትሪኦ ነገር ክልወካ ብጣዕሚ ሰናይ ዝኾነ ኣማነ እንድሕር ደኣ ናብ ጎይታ መፂኡ ኣብ ቤት ኣምላኽ እንዳተመላለሰን ከሎ ዝኾነ ነገር ዝሪኦ ነገር እንድሕር ደኣ ዘይብሉ አሸጋሪ ናብ ጎይታ መፂኻ ኣለኻ ኣብ ቤት ኣምላኽ ኣለኻ ተዓዲካ ኢኻ ዋጋ ኣለካ ኣሜን ብዋጋ ተዓዲኩም ይዝብል ስለዚህ እቲ ዳግም ዝተወልደ መንፈስካ እንታይ ዓይነት ብቕዓት ኣለዎ ይርኢ አሜን ከማንም ሰብ ኣይኮንካን ከምታ ካብ ቤት ኣምላኽ ወፃኢ ኮይኑ ዝመላለስ ሰብ ኣይኮንካን ትገብሮ ትፈልጥ ኢኻ ትዛረቦ ትፈልጥ ኢኻ ትሪኦ ነገር ክበፅሑ እየ ትብሎ ነገር ከዓ ኣለካ መዓስ ግን እግዚአብሔር እቲ ንዓይ ዝመደብካዮ ነገር ኣርእየኒ ምስ በልካዮ እሱ ከዓ ምስ ኣርኣየካ ብዙሕ ግዜ ኣነ ካብቲ ዘስተውዓልክዎ ማለት እዩ ሓደ ሰብ እንተዳ ናብ ጎይታ መፂኡ ዳግም ተወሊዱ ኣብ ቤት ኣምላኽ ዓመታት እንዳንቋፀረ ክመፅእ ክጅምር ከሎ መንፈሳዊ ነገር ክርድኦ ኣለዎ ዝብል እምነት እዩ ዘለኒ እንድሕር ኣብቲ መንፈሳዊ ዓለም እንታይ ይግበር ኣሎ ምክንያቱ ኩሉ እቲ ዝረአ ካበይ ይመፅኡ ካብቲ ዘይረአ ይመፅኡ ስለዚ እቲ ዳግም ዝተወልደ መንፈስካ ድማ ምስቲ ዘይረአ ኣምላኽ ክትራኸበሉ ካብኡ ክትቀድሕ ቀዲሕኻ ከዓ ንዓኻን ንህዝብኻን ክትከውን አሜን ከምኡ ትፃውዒት ስለዚህ መንፈሳዊ ነገር እንታይ ይግበር ኣሎ ዋትስ ጎይንግ ኦን ክርዳእካ ክእል ኣሎ ሰማያት እንታይ ይመስል ኣሎ ክርዳእካ ክእል ኣሎ ምክንያቱ ዳግም ዝተወለድካሲ እግዚአብሔር እንተ ብሕልሚ እንተ በቃሉ እንተ ብሰባት ዝተፈላለየ መገዲ ይዛረበካ ስቂልካ ከም ዝኾነ ተኾዶ ከም ዝኾነ ሰብ ከም ተቅድም ሕጂ ቅድም ዳግም ምውላድካ ተኾዶ ዓይነት ናብራ ኣይትኸይድን ኢኻ ኣብ ሰማያት እንታይ ይውጣሕ ኣሎ እንታይ ይምከር ኣሎ እግዚአብሔር ሓሳብ ብሕልሚ ሓሳብ ዝተፈላለየ ኢንካውንተርስ እንዳገበረ እግዚአብሔር ይዛረበካ አሜን እንታይ ይኸውን ኣሎ ኣይ ንሕዳ ደይ ትፈልጥ ኣለኻ ኮንካ ዝኾነ ነገር ትሪኦ ነገር ንሕዳ ዘይብልካ ናይ ገዛእ ርእስኻ ኣምላኽ ዝሃበካ ራእይ ንሕዳ ዘይብልካ ኮንካ እንታይ እንዳኾንካ ኢኻ ትኸይድ ኣብ ናይ ካልኦት ሰባት መቀዳደም ጉይኦም ፈሊጦም ብራእይ ዝመላለሱ ብናይ እግዚአብሔር ምኽርን ሓሳብን ሰንስ እንዳገበሩ ዝኸዱ ሰባት ኣብቲ ናቶም መገዲ ምእታው ኢኻ ትጅምር ምክንያቱ ኩሉ ግዜ ነፍሲ ሰብ ዘዕርፋ ነገር እያ ትደሊ አሜን ካብ መንፈስ እግዚአብሔር ዝተቀበለቶ ሓሳብ እንተዳ ዘይብላ ከም ንፋስ እያ ትጀጁ ትኸይዳ ናብ ዝኾነ ማለት ስለዚህ ራእይ ዘለዎ ሰብ ከምዚ ነፍስ ወከፍ ሰብ ኣብ ኣትሌትሲ ናቱ ዝኾነ ትራክ ኣለዎ ካብ ናቱ ዝኾነ ትራክ ወፂኡ ናብ ናይ ካልእ ሰብ ትራክ እንተዳ ኣትዩ እንታይ ይኸውን ዲስኳሊፋይድ ይኸውን ስለዚህ ኣምላኽ ድማ ንነፍስ ወከፍና ዝኸውን ናይ ገዛእ ርእስና መቀዳደም ዝኾነ ጉያ ኣለና አሜን ኣብቲ ናትካ መቀዳደም ጉያኻ ብትዕግስቲ ትጎይ እንተዳ ወላ ሓንቲ ራእይ እንድሕር ደኣ ዘይብልካ ዝስማዓካ ነገር እንተዳ ዘይብልካ ኣብቲ ናይ ካልኦት ሰባት ራእይ ኣቲኻ ንዕኦም ኢኻ ወይ ንፅቡቕ ትኸውን ወይ ከዓ ንኻልእ ነገር ትኸውን ማለት እዩ ክትዓርፍ ክትርኢ ኣለካ ኣመንቲ ብፍላይ ናብ ጎይታ ዝመፃና ሻድሻይ ሰንስ ኣለና እሱ ድማ መለኮታዊ ዒንትና አሜን እቲ ናትና ዓይኒ እንታይ እዩ ዝገብር መሲልኩም ይርኢ ምክንያቱ ክፅልእ ከሎ ሐዋርያ ጳውሎስ እንታይ ኢሉ መንፈሳዊ ዒንትኩም እንታይ ክኸውን ክኽፈት ክብርን ኣምላኽ አሜን መንፈሳዊ ዒንትኻ እንታይ ክኸውን ክኽፈት እሱ እንተደኣ ተኸፊቱ ንኩሉ ከተስተውዕሉ ኢኻ ትጅምር እዚ ውሽጣዊ ዒንቲ እዚ እንተደኣ ተኸፊትልካ ኣብዚ ኾንካ እንታይ ይግበር ኣሎ ብቲ ዙርያኻ ኩሉ ክርዳእካ ይጅምር እስከ ኩላትና ናብ ካልኣይ ነገስት ምዕራፍ 6 ሞንኺት ካልኣይ ነገስት ምዕራፍ 6 ኣብዚ ሓደ ታሪኽ ኣሎ ኣሕዋተይ እንታይ ዝብል ታሪኽ መሲልኩም ብላይ ካብ ፍቅዲ ሸሞንት እንታይ ኢሉ ንጉስ ሶርያ ድማ ምስ እስራኤል ተዋግአ ምስቶም ገላው ከዓ ኣቦታ እከለን ክሰፍር ኢሉ ተማኸረ እቲ ናይ ኣምላኽ ሰብካ ንንጉስ እስራኤል ኣብዛ ቦታ እዚኣ ሶራውያን ይወርድዋ ኣለውሞ በኣ ከይተሓልፍ ተጠንቀቕ ኢሉ ለኣኸሉ
እቲ ንጉስ እስራኤል ድማ ናብቲ ናይ ኣምላኽ ሰብ ዝነገሮን ዝመዓዶን ቦታ ይሰድድ ነበረ ኣብኣ ከዓ ሓንሳእ ክልተ ሳዕ ጥራይ ዘይኮነን ርእሱ ተጠንቀቀ ልብ ንጉስ ሶርያ ድማ በዚ ነገር እዚ ተሸበረ ነቶም ገላው ፀውዒው ከዓ ካባናስ ትምስ ንጉስ እስራኤል ዝሓሳቡ መን ምዃኑ ዶ ኣይትነግሩንን ይኹም በሎ ሓቁ እዩ ምኽንያቱ ገለ ስፓይ አሉ ማእከልና እዩ ዝብል ዘሎ ኣብ ማእከልና ሓደ ካብዚ ዝተማኸርና ምኽንያቱ ኣብ ሕልፍኝ ኮይኖም ዝተማኸርዎ ነገር ይወጻሎ ንደገ ይበጽሓሎ ናብ እስራኤል ስለዚህ ካብዞም ኣብ ማእከልና ኣብ ሕልፍኝ ዝተዛረብናዮ ነገር ሲ ከይዱ ናብ እስራኤል ዘበጽሕ ሓደ ስፓይ አሎ ኢልዎም ልቡ ስለተሸበረ شو أنت هيلو تملس تعمل سيادة استبلاني حدا خطهم قالوا أخا قويتاي نجوس كم يكونن كم زسخات حسبه كم يكونن يلو جناخ إلسا تب إسرائيل زلوا نبي تبتات تدك أسلح الفيني تزارب كيو زربا لنجوس إسرائيل ينقروا هاليلويا أما دك أسيخا خلخس أبزوري خلوا زكبر نجار كتساول تخليق بينوت يعينتي بتن يعينت لبونخ بتن እግዚአብሔር ውሽጥ ካዶኪንዎን ዘሎ መንፈሳዊ ዝኾና ከም ናይ ንስሪ ገይሩ እግዚአብሔር ዝደኮነን ይعينتي አሜን ንስርቆ ክሳዕ 2 ኪሎ ሜትር ብንጹር ዝሪ ትናይቲ ትኽበልዑ ዘለየ ትፕረይ ኣቀዲሙ ይዝሪዮ ከመይ ይዝግዝጎ ካይፈልጥ ስለዚህ አመደቀስ ይኻን ከለኻ ዝተዛረብካዮ ዘረባ ስሒቡ ዘመጽእ ሳተላይት አሎ ይልዎ ክብርና አምላኽ the spirit of god አሜን ዶ ስኻ ኣብ ሕልፍኝ ይኾን ካንታይ ትገብሮ ትዛረቦ ትኔ አምላኽ ሰብ ግን ኣብ ትኸረኑ ኮይኑ ይስሕቦ you are privileged ህዝብ አምላኽ አሜን ዶ you are privileged what's going on ርዳእካ እግዚአብሔር ይመስገን አሜን ካብ ዒንቲ እግዚአብሔር ዝስወር የለን ምክንያቱ መጽሐፍ ቅዱስ ክዛረብ ኮለ ቆሮንቶስ እቲ መንፈሳዊ ሰብሲ ኢልዎ ታይገብር ንኹሉ ይምርምሮ እሱ ግን በሓደ ኣይምርመረኒ ክብርና አምላኽ አሜን ስለዚህ ከምዛ ዓይነት ብቕዓት ኣለካ ኣብቲ ውሽጢ ሰብካ ምክንያቱ ብወረይ ትኸይድን ኢኻ ብቤላቤሎ ዋይ ትኸይድን ኢኻ ወላ ዋስ እንታይ ይኸውን ደለዎ ናይ ትረን ኢኻ ሓደ ግዜ ኮኸም ኣማኒ ብደገ ዝተፈላለዩ ዓይነት ዶሮናታት ይመጽሞ ኣክንዲ እቲ ውሽጢ ሰብካ ሪኡ ብኡ ክንዲ ትኸይድ በቲ ብደገ ዝስማዕ ዘሎ ንፋሳት እሱ ንዓኻ ድራይቭ ይገብረካ ከምኡ ክኸውን ግን ኣይግቦን ክብርና አምላኽ አሜን ሕጂ خمس ዝብልሎ خمس ንበይሉ خمس ክኸውኒ بخمس ክኸውኒ ዳ ክንደይ ከምኡ ዝተባለ ክንደይ ከምኡ ዘይጓሕፍና እቲ ውሽጢ ሰብካ ግን እቲ ናይ ውሽጢ ዒንትኻ ምስ ተኸፍተልካ ግን እግዚአብሔር ይመስገን ነቲ ዘይርአ ክትርኢ ትጅምር ጎይታ ይባረኽ አሜን ስለዚህ እንታይ ኢልዎ እስኻ ኸመይ ይኮነን ከም ትተሓስቦ እቲ እስራኤል ዘሎ ነቢ ትብታት ትድቅሰላ ሕልፍኝ ተዛረብካ ዘረባ ንንጉስ እስራኤል ይነግሮ እዩ ወሎ እቲ ድገርመኩም እዚ ከምዚ ገይሩ ዝርኢ ሰብ ኣሎ እወ ከይደንዑ ተኽጎብረ ኣምጹለይ ከማ ኢልዎ ንሱ ኸ ሊኻ ከምጾስ ንሱ በይ ኣሎ ኺዱ ረአዩ በለ ኖኻ ኣብ ዶታን ኣሎ ኢሎም ነገርዎ ናብ ዶታን እንተኸዱ ግን እቲ ዒንቱ ዝተኸፍተሉ ሰብ ኣይተሸበረን ኳዳእቲ ገሓዚ ተሸቢሩ ኣብ ዙርያ ናይቲ ዝርኢ ሰብ ኩሉ ግዜ ሰረገላ ኣሎ አሜን ክብርና አምላኽ ኣብ ዙርያ ተዝርኢ ዘሎ ሰብ ታያሎ ናይ እግዚአብሔር ዝኾነ ሰረገላታት ሓለዋ ኣለካ ክብርና አምላኽ አሜን ወላ ኣብቲ መንግስታት ከይተረፋኣቲኻ ክትርኢ ከለኻ ትዝረኣኻዮ ነገር እዝን ይኽትብል ከለኻ ኣይትፈርሕን ኢኻ ንምንታይ ኣብ ዙርያ መቅደስካ ታያሎ እግዚአብሔር ይመስገን ሰረገላ ሓዊ ኣለካ ጎይታ ይባረኽ አሜን ስለዚህ እቲ ዘርኣይካ ርኢ ኣለኹ ተበልካ ነውሪ ኣይኮነን እግዚአብሔር ይመስገን ኢየሱስ ጎይታ እዩ ስለዚህ ኩሉ ሰዕ ከማ ኣመንቲ እግዚአብሔር ታይና ንብል ዘለና ንባሮቱ እግዚአብሔር ይዕንቲ ታይ ገብር ይኸፍት ከፊቱ ከየርዮም ከምዝን ይኸውን ኣሎ ኢሉ የርእካ እግዚአብሔር ይመስገን ክብርና አምላኽ እስኪ ምስ ግዜና ኣምርኣይ ዘሎ ገለ ኣገደስ ነገራት ክንርኢና ትምርኣይ ዝብል ምንት ጽቡቕ ገይሩ ክበርሃልና መጀመርያ ዝርኡ ሰባት እንታይ ክገብሩ ከም ዘለዎም ዝፈልጡ ሰባት እዮም አሜን ከም ዝኾነ ኣካይዳ ኣይከዱን እዮም ንኣብነት እንተዳሪና ኣብ ዕብራውያን 11 እስኪ ኩላትና ዕብራውያን 11 ንኺድ ፍቅዲ 23 ካብ 23 እንታይ ብል ሙሴ ምስተወልደ ወለዱ ጽቡቕ ህፃን ምዃኑ ሪኦም በእምነት 3 ወርሒ ሓብእዎ ኣዋጅት ንጉስ ከዓ ኣይፈርሁን ይብል ክብርና አምላኽ አሜን ኣሕዋተይ ኣለኹም ዶ ምሳይ
ጎይታ ይባረክ ኢየሱስ ጎይታ አሜን ሙሴ ምስተወልደ ወለዱ እንታይ ምኾነ ኢሉ ጽቡቕ ህፃን ምዃኑ ሪዮም እንታይ ማለት እዩ ዝመስልኩም ናብቱ በኹር ኸይድካ ንሕር ቀስቀስ ኢልካ ንሕር መርሚርካዮ ኣብቲ ሽዑ ግዜ ሓደ ኣዋጅ ኣሎ እንታይ ዝብል ኣዋጅ ኣሎ ዝኾነ ይኹን ተባዕታይ እንተ ደኣ ተወሊዱ እንታይ ክኸውን ክቕተል ኣለዎ ስለዚ ዞም ስድራ ቤት እዚኦም ከዓ መቸም ወሊድካ ከምዚ ወዲየ ከምፅእ ግድን ጓል ከምፅእ ኢልካ ይኮንካ ተዋሂቦም ውሉድ ተዋሂቦም ትውሉድ ከዓ ወዱ ኮይኑሎ ስለዚ ኣብ ከምዚ ዓይነት ኣዋጃት ከምዚ ዓይነት ናይ ሞት ዘንጸላሉ ኣዋጅ እዚ ቆልዓ ዝመጽ እዩ ታጥቕሲ ተሪኢኹማ ሙሴ ምስተወልደ ወለዱ ጽቡቕ ህፃን ምዃኑ ርእዮም ትብል ታጥቕሲ እንታይ ማለት እያ መሲልኩም ልክዕ ምስተወልደ ምስ ሓቆፍዎ ወለዱ ክልቲኦም ማለት እዩ ነቲ ቆልዓ ከምዚ ገይሮም ምስ ረኣይዎ እቲ ናቶም መንፈሳዊ ዒንቲ ተኸፊቱስ እዚ ሰብ እዚ ነዚ ዘሎ ኩነታት ክምጥን ዝኽእል ቆልዓ እሞ ንሕደጎ ያታ መረዳእታ ኣለኹም ድሕዋተይ እንታይ ይብል ኣለኹ ምስ ወለድዎ ምስ ሓቆፍዎሲ ወለዱ ጽቡቕ ህፃን ማለት ንመልክዕ ከይመስለኩም መልክዕ ኣይኮነን ወይ ጽባቆ ይኮነን ዝርኢ ዘሎ ኣብቲ ውሽጦም ገለ ነገር በሪህሎም እንታይ ማለት እዩ እዚ ቆልዓ እዚ ምኽንያቱ ፍርህሎ ፍርኻ ኩሉ ግዜ ሓደ ነገር ንኽትውስን ኣይገብረካን ስለዚ እዚ ቆልዓ እዚ ምስ ሓቆፍዎ ምስ ረኣይዎ ግን ምስተወልደ ግን ነዚ ዘሎ ኩሉ ኩነታትን ኣዋጃትን ሰጊሩ ክኸይድ ዝኽእል ህፃን ምዃኑ ኣስተውዒሎም ይድብል እምበር መልክዑ ሪኦም ጽቡቕ ሪኦም ተበለስ ከምዚ ኣብ ትግርኛና ጽቡቕ ህፃን ተበለስ ከምዚ ጽቡቕ ጅቡዕ ባምቡላ ዝመስል ገለ ከምኡ ማለት ኣይኮነን ብኸምኡ ዓይነት ኣፀሓሕፋ ደወይ እምበር እስራኤላውያን ኩሎም ጽቡቓት እዮም ሓደ ቆልዓ ካብ ሓደ ቆልዓ ሓንቲ ክሳብ የብሉ ቆልዓ ብፍላይ መልክዕ ኣይፈልን ሓቀ ወምን ሓቀ ይፈስር መልክዕ ኩሉ ቆልዓ መጀመርያ ወላ ከማን ካብ ጸለምቲ ፋሚሊ ዝተወለደስ መጀመርያ ክውለድ ከሎስ ወላቲ ቆርበቱስ ሓውሲ ቀይሕ ኢሉ ዝውለድ ዳሕራይ ትሪል ክስታይ እንዳሓዘ ዝመጽእ ስለዚ ኩሉ ሰዓት እንታይ እዩ ንመልክዑ ይኮነን እንታይ የድብለኩም ዘለኹ እቲ ወለዱ ጽቡቕ ህፃን ክብል ከሎሲ ይምጥን እዩ ንግደፎ ነዚ ናይ ሞት ኣዋጅ ስዒሩ ክሰግር ዝኽእል ዓይነት ቆልዓ እሞ ንግደፎ ይምበር ኢሎም ንኽውስኑ እዩ እቲ መንፈሳዊ ዒንቲ ሓጊዝዎም ወላ ካብ ቆልዑትካ እኮ ትርኢ ኢኻ ካብቶም ውሉድካ እኮ ትርኢ እኮ ኢኻ ሓቀይ 4-3 ውሉድ ንሕር ወሊድካሲ ኣብ ገለ ካብቶም ውሉድ ገለ ነገር ፊልድ ገብረካ ነገር ኣሎ ከም መንፈሳዊ ሰብ ይዛረብ ዘለኹ በመልክዕ ወይ ብቁመት ብገለ ጽባቐ ኣይኮነን ግን ኣብ ገለ ቆልዓ ወላ ካብ ገለ ነገርሲ ገለ ነገር ናይ ኣምላኽ ነገር ከም ዘሎ ገለ ዩኒክ ዝኾነ ኮሊን ከም ዘሎ ተስተውዕሉ ኢኻ ትርኢ ኢኻ ዓይንኻ ውድቕ ተብለሉ ነገር ኣሎ ክብርና ኣምላኽ ኣሜን ኣብ ኩሉ ዝጠቕመካ ሓዋተይ መንፈሳዊ ዒንትኻ እንድሕር ደኣ ተኸፊቱ ክትርኢ እንድሕር ጀሚርካ ኦፕን ተኾይኑ ኩሉ ኢኻ ምክንያቱ ሰባት ክሽበሩ ከለዉ ኣይትሽበርን ኢኻ እዛ ስራሕ እዚኣስ ኣይትስገርን እያ ንዝበለካ ፀገም የለን ኣነ ግን ክሰግራ እሞ ንብዙሓት እያ ውሒጣ ንዓይ ግን ኣይትውሕጠንን እያ እሞ ብዛ ከተማ ስራሕ የለን ንዓይ ግን ስራሕ ኣለኒ ከምኡ ዓይነት ሰብ ኢኻ ትኸውን እግዚኣብሔር ይመስገን ኣሜን ብከምኡ ዓይነት ቶፖሎጂ ኢኻ ክትነብር ትጅምር ጎይታ ይባረክ ስለዚ እንታይ እዩ ኩሉ ግዜ እንድሕር ደኣ ክትርኢ ጀሚርካ እንታይ ክትገብር ከም ዘለካ እንዳፈለጥካ ኢኻ ትመጽእ እቲ ብደገ ትሰምዖ ነገር ነቲ ናይ ውሽጢ ሰብካ ኣይጸልዎን እዩ ክትገብሮ ዘለካ ነገር ክትገብር ትጅምር ምሳል ግማ ቢለ እንታይ ክገብሩ ከም ዘለዎ ጥሮም ኣይኮኑን ትፈልጡ ኣክሽን ካ ይወስዱ ኣሜን ኣሜን ድሕዋተይ እንታይ ክገብሩ ጥራይ ኣይኮኑን ዝፈልጡ ክገብሩ ዘለዎም ፈሊጦም ኣለዉ ሰገድ ካ ይብሉን እዮም እንታይ ዳ ስጉምቲ ካብ ምውሳድ ኣይዛሓጡን እዮም ኩሉ ኣብ ዙርያኻ ዘሎ ድምፂ እኮ ኣይትግበር እዚኣ እንተ ጌርካያ ከምዚ ክትከውን ኢኻ ቁሩብ እንደጅምር ንሕር ኣቢልካ ወላ በርባዕተ በገለ ጅምር ኣቢልካ ክትከስር ኢኻ ከምኡ ዝብል ድምፂ ይትሰደልካ ሰይጣን ምክንያቱ ሰይጣን ሓደ ካብቲ ዘፍሮ ዞም ኣክሽን ዝወስዱ ሰባት ብጣዕሚ እዮም ዝፍርህዎ ፍርሒ ሓደ ኬይቭ እዩ ሕማቕ ዝኾነ ኬይቭ በዓቲ እዩ ቀርቂሩ ይብኾፍ ደብለካ ሓደ ካብቲ መብዛሕትኡ ግዜ እቲ ሓይሊ ንልሙኑ ንኣምላኽ እንታይ መሲልኩም ልዕልቲ ኣብ ዙርያና ዘሎ ድምፂ ክኸይድ ዝኽእል ኣክሽን ንክንወስድ ኢና ዲሲዥን ሜከርስ ክንከውን ኢና ካብ ኣምላኽ ሓይሊ ንልምን ኣሜን ራይት ዝኾነ ዲሲዥን ኣት ራይት ዝኾነ ታይም እንተ ክንወስድ ኢና ንኣምላኽ ሓይሊ ትቦ ምክንያቱ ዲሳይድ ንምግባር ሓደ ነገር ክትውስን ካብ ውሽጥኻ ድመፅእ ፓወር ኣሎ ክብርና ኣምላኽ ኣሜን ብዙሓት ሰባት ኣብ ዙርያኻ ገለገለ ሰባት እኮ ኣብቲ ዘይከኣል ክኢሎሞስ
حليفموس سسينوم لميعهم صبيقهم تريو اسخا ግን በታ ናይ ፍርሕ በዓቲ ጠጠው ኣብ ሓንቲ ኣይ ሪኢኻ ወሲንካ ጥሒስካ ክትከይድ ኣይ ከዓ ነቶም ከምኡ ድተሓሱ ሰባት ከዓ ኣፕሪሺየት ክትገብር ኣብ ማእከል ትቕርቀር እንትርኢ ተኾንካ ግን ደጋፊ ሓውኻ ኢኻ ትኸውን ኣሜን ንኻልኦት ወላ ኣይጥዓሞም ንዓኻ ክጥዕመካ ኣይትብሎ ንኻልኦት ዝዋሓጠ ንዓኻ ግን ኣይውሕጠካኒ ብዙሕ ኣለኮ ገለገለ ይሰማሉ ወላ ብዛዓዲ ኣብ ዙርያ ዘለዉ ገለገለ ዕሩኽቲ ክዕልሉ ከለዉ ማይንድ ብሎዊንግ ዝኾነ ዓይነት ኣይድያ የምፁልካ ብጣዕሚ ንእሙሮኻ ኸማንስ ከመይ ገይሩ ሓሲቦ ትብል ማለት እዩ ከምኡ ዓይነት ምሻሎ በቃ ዝፈልቕ ካብ ውሽጦምሲ ፅቡቕ ኣይድያ ሒዞምልካ መፅኦም ኣክሽን ግን ደይብሎም እቶም ገለገሊኦም ከዓኒ ኣይሪኡን እዮም ነዚ ማይንድ ብሎዊንግ ዝኾነ ኣይድያ ምስ መፅኻ ቁልብ ኣቢሎማ ኸይዶም ኣብ ኣክሽን ይኣቱ መን ይዕወቱ ትርኢ ሽዑ እቶም ነታ ነገር ወሲዶም ከይዶም ድሰርሑላ እሶም ይዕወቱ እሱ ከዓ ብርሑቕ ኮይኑ የንባው ክልተ ነገር ኣለዎ ወይ እንታይ ሞዘታ ኣይድያ ኮናት እኮ ያኽብል ገለ ናይ ትዕቢት ንእሽተይ ክሳይተላቶ ማለት እዩ እንታይ ሞ ኣብዚ ዝበፅሑ እኮ ንሕና ብዝሃብናዮም ሓሳብ ይኽብለካ ወይ ድማ እግዚኣብሔር ረዲእዎ ቋዓብዚ በፅሐ ይኽብል ማለት እግዚኣብሔር መስከን ኣሜን ስለዚ ኩሉ ግዜ ክትርኢ እንድሕር ክኢልካ ኣብቲ ውሽጢ ሰብካ ናይ እግዚኣብሔር ዝኾነ ምኽሪ ሓሳብ ክትርኢ እንድሕር ዳ ጀሚርካ ሓደ ካብቲ ዝበለፀ ነገር እንታይ ዝኸውን መሲልኩም እንታይ ከም እትገብር ትፈልጥ ሰብ ኢኻ ኣሜን ዶ ወይታ ይባረኽ ኣይትዝሓሉኒ እግዚኣብሔር ይመስገን ስለዚ እንታይ ኩሉ ሳዕ ኣክሽን ወሰድቲ ክንከውን እግዚኣብሔር ክረድኣና ኣብ ካልኣይ ነገስት ምዕራፍ 4 ሓደ ነገር ኣሎ እሱ ድማ እንታይ እዩ ሓንቲ ኣብ ናይ ሹኔም ክሓልፍ ከሎ ዝናይ ኣምላኽ ሰብሲ ስቕ ኢሉ ብኡ ክመላለስ ከሎ ሪኣቱ ሽዑታ ሹነማዊ ሰበይት እንታይ ኢላ እዚ ዝሓልፍ ስቕ ኢሉ ዝመላለስ ዘሎ ሰብሲ ናይ ኣምላኽ ሰብ ምዃኑ ርኢ ኣለኹ ኢላቱ ተረዲእኒ ተፈሊጥኒ ኣሎ ናይ እግዚኣብሔር ሰብ ምዃኑ ስለዚ ኣክሽን ንውሰድ ኢላ ንበዓል ቤታ እንታይ ኢላቶ ገዛ ንግበረሉ ኣብ ልዕሊ ገዛና ሓደ ገዛ ንስራሓሉ እሞ ቀፃሊ ክሓልፍ ከሎ ኣብኣ ከዓ ይድቅስ ትፈልጡ ዲኹም እዛ ነገር ብምግባራ ናይ ብዙሕ ዓመት መኻንያ ነይራ ሕቶኣ ተመሊሱ ኣሜን ኣሕዋተይ ሓደ ግዜ ኣብ ዙርያኻ እግዚኣብሔር ዘቐምጦም ሰባት ሰኣን ምልላይካ ብዙሕ ነገር ሓልፈካ እዩ ገለገለ ንመልሲ ሕቶኻ ዝኸውን ኣሕዋትካ ኣብ ዙርያኻ ይቐምጠልካ እሞ ስኻ ግን ስቕ ኢልካ በቲ መኻን መንፈስ ትመላለስ ኢኻ ግን ኣብ ዙርያኻ ምሳኻ ዝተቐመጠ ነገር እግዚኣብሔር ንሕዳ ዓይንትኻ ብሩኽ ኮይኑ ግን በቲ ብዙርያኻ ዘሎ እውን እንታይኻ ትወስድ ኢኻ ክብርን ኣምላኽ ኣሜን ኣምላኽ ካብ ኣብ ጎንኻ ዲ ደቐምጦ ኣብ ፀጋምካ ዲ ደቐምጦ ኣብ ቅድሚኻ ዲ ደቐምጦ ኣብ ድሕሪትካ ኣይትፈልጥን እያ ኩሉ ግዜ ንሕር ሰንሲቲቭ ኮንካ ግን ሓደ ነገር እንታይ ትገብር ትወስድ ትቕበል ክብርና ኣምላኽ ኣሜን ኢየሱስ ጎይታይ ካልኣይ ዝርዩ ሰባት ኩሉ ሰዓት እንታይ እዮም ድሕሪ ኢልና እዚ በረኸታት ምርኣይ ዝነግረኩም ዘለኹ ካልኣይ ድማ ዝርዩ ሰባት ይዳለው እዮም ኩሉ ግዜ ድልዋት እዮም ዕብራውያን 11 ፍቕሪ 7 ሓደ ነገር ኣሎ ዕብራውያን 11 ፍቕሪ 7 ኢየሱስ ጎይታይ እንታይ ኢሉ ኖህ ብዛዕባ እቲ ገና ዘይተረኣየ ነገር ራእይ እንታይ ምስ ገበረ ምስ ረኣየ ብፍርሃት ኣምላኽ ተደሪኹ ብእምነት እዩ ንምድሓን ቤቱ ትኸውን መርከብ ዘዳለወ እዚ ዝበሃል ዘሎ ሰብኣይሲ እቲ ዝነበሮ ዘመንኩ ጽቡቕ ዘመን ኣይኮነን ግን እቲ ኣመጻጽኡ ግን ናይ ፍርሃት ኣምላኽ ዘለዎ ፋሚሊ እዩ ናይ ሄኖክ ፋሚሊ እዩ ስለዚ እዚ ሰብ እዚ ሓደ ካብቲ ዝገርመኒ ነገር ራእይ ምስ ረኣየ እቲ ኩነታት ኩሉ ከሪኤካ ዝኽእል ነገር እውን ኣይኮነን ምክንያቱ ጸልማት ዝኾነ ግዜ ዘይጽቡቕ ግዜ ሰባት ከም ናይ መጨረሻ ክፍኣቶም ዝዛረየሉ ግዜ እዚ ሰብ እዚ ግን ኣብ ከምኡ ግዜ ኣብቲ ዘይርአ ዓለም ሓደ ራእይ ምስ ረኣየ ብእምነት ብፍርሃት ኣምላኽ ተደሪኹ ሲሉ ንምድሓን ቤቱ ትኸውን መርከብ ኣዳለወ ክብርና ኣምላኽ ይኹን ሕዋተይ እግዚኣብሔር ሓደ ነገር ምስ ረኣየካ ነቲ ነገር ከመይ ጌርካ ኢኻ ትሳገሮ የርእየካ ኣሜን ኣሜን ድሕዋተይ ነቲ እንታይ እዩ ዝኸውን ዘሎ ዋትስ ካሚንግ ሲ የርእየካ እሞ ኣርእካ እውን ስቕ ኣይኮንካን ትብል ሽዑ ምስ ረኣየካስ ከመይ ጌርአ ዝሳገሮ ኮቪድ እኮ ውትፍ ኮ ኢልና ዝክሮ ዶ ሓደ ግዜ እኮ ክብደት ዘለዎ ነገር እኮ ይመጽ እዩ ሎክዳውን እኮ ኣብ ሎክዳውን ደይኮነን ግን ናይ ነገር ሰሚዕና ግሎባሊ እኮ ይመጽ እዩ መጺሱን ኩሉ ሰብሲ ኣየር የለም እንቅስቃሴ የለ ልቁጥ ኣቢልዋ መንፈሳዊ ተኾንካ ግን ይርዳእካ
እንታይ ክትገብር ከም ዘለካ አሜን ስለዚህ ነዛ መርከብ እዚ አክሰርሓ ክእል ኣለዎ ድሪኡ ሰባት ይዳለው እዮም እግዚአብሔር ይባዕሉ እንታይ ኢልዎ ኖህ ኢልዎ ካብ ጎፊር ዝበሃል ኦምሲ ንዓኻ መርከብ ስራሕ ኢልዎ ትፈልጡ ዲኹም ኢቭን እግዚአብሔር ንሓደ ነገር ከዳልወካ ከሎ ማቴሪያልስ ከይተረፈ ቅርበልካ ንምንታይ እቲ ነገር ከም ዝረኣኻዮ ምሰስተው ዓለ እግዚአብሔር ንዑ ዝኸውን ፕሮቪዥን የምፀልካ ትፈልጡ ዲኹም ኦም እቲ ጎፊር ዝበሃል ኦምሲ ስቂል ይኮነን ዝኾነ ዓይነት ኦም አምጪኻ ስራሕዮ ኣይኮነን ኢልዎ እቲ ዝጥቀመሉ ዓይነት ኦም ከይተረፈ እንድሕር ሪእና ፅቡቅ ጌርና እቲ ጎፊር ባህር ኣለዎ እቲ ዓይነት ባህር ኣለኩም ሓደ ናይ ምጥሓል ባህሪ የብሉን ኦም ኣይጥሕልን ተሓላይ ኦም ኣይኮነን በኽበኻይ ኣብ ውሽጡ በኽባኽ ኦም ኣይኮነን ኦም ጎፊር በዛ ገረብ እዚ ኣጌርካ እንታይ ትገብራ ኢልዎ ትሰርሓ ኢልዎ ስለዚ እዚ ከምዛ ዓይነት ዘይብኽቡቕ ናይ ምጥሓል ባህሪ ብዘይብሉ ዓይነት ኦም ገይሩ ከዓ መርከቡ ሰሪሕዋ ሕጂ ብዛዕባ እምነት ስለዘይ ንዛረብ ዘለና ኢና ግን ፅቡቅ ጌርና ንድሕርታ መርከባ ፅኒዕና ኩላ እምነትና ገጥ እተብል እምነት እያ ብውሽጣን ብግዳማን ሲን ኣብነት እንታይ ኢልዎ ብቅጥራን ትፈልጡ ንምንታይ ቅጥራን ድብል ተጠቂሙ ቅጥራን ማይ ናይ ምንጻግ ባህር ኣለዎ ኣብ ዞርባ ኣይገብሮኒ እንታይ ባህር ኣለዎ ይነጽጎ ንማይ ስለዚ ታትሰርሓ መርከብ ዝመጽእ ዘሎ ከቢድ ዝኾነ ኣይሂድ መጽእ ዘሎ ነዚ ከቢድ ዝኾነ ማይ ኣይሂ ክጻወር ዝኽእል ዓይነት መርከብ ክትሃንስ ስለ ዘለካ ዓይነት እምነት ክትሃንስ ስለ ዘለካ ብኦም ጎፊር እናገበርካ ብቅጥራ እናገበርካ መሳልል ጌርካ ታደስ ትብለኒ ግን መስኮታ ግን ናበይ ንላዕሊ ኣማን ኸመያ ሰዕተዋፀካ ክብሩና ኣብላኻ ኣሜን መስኮትካ ናበይ ናብ ላዕሊ ኩሉ ሕቶታትና ኣብኡ ስለ ዝምለስ ጎይታ ይባረኽ አሜን ስለዚህ ይዳለው እዮም ክንብል ከለና ከባዶ ተበጊሶም ኣይኮኑን ዝዳለው ትርኢ እንትኾንካ ኩሉ ሳዕ ምሳእ ጎንጎን እንታይ ኣላ ትዳለው ኸ ኢኻ ምኽንያቱ ኦልሬዲ እግዚአብሔር ኣርኢካ እዩ what's coming ይራኣየካ እዩ እንታይ ኢልዎም ሓደ ጊዜ ሐዋርያ ጳውሎስ ኣሕዋተይ ኢልዎም ተኣሲሩ እኮ እዩ ደሎ ኣሕዋተይ ኢልዎም ነቲ ሕጂ ክልተ ነገር ኣሎ መርሐ መርከብ ኣሎ ሐዋርያ ጳውሎስ ካሎ ኣብታ መርከብ ኣሕዋተይ ኢልዎም እዚ መንገድናሲ ብጭንቂ ብመከራ እዩ ከምኡ ስርኢ ኣለኹ ኢልዎም እቲ ሓለቃ ሚእቲ ግን ካብ ነቲ ጳውሎስ ዝብሎ ዝነበረ ቃልሲ ንመን ኣሚንዎ ነቲ በዓል መርከብ ንዑ ኣሚኑስ እንታይ ኢልዎ ድሓን መንገድና ብሰላም ይግዲልዎ ኮይኑ ድሓን ህይወቶም ብስባር ናይታ መርከብ እዮም ወፂኦም ሐዋርያ ጳውሎስ ስለ ዝነበረ እምበርቲ ማዕበል ኣብ መጻጽኡ ኣብኡ ከሎ ኣጥሕል ከብሎም ይመጽዩ ብሰንክቲ ናይ ኣምላኽ ሰብ ግን ምኽንያቱ 14 መዓልቲ ኣይበልዑ ኣይሰተዩ እዮም ድረአ ነገር የለን ሞት ጥራይ ትሽትት ኩላ ኩነታት ኣብ ከምኡ ግዜ ግን መልኣኽ ናይቲ ኣነ ዘገልግሎ ስሙ ብሩኽ ይኹን ኣሜን ኣሕዋተይ መልኣኽ ናይቲ ዘገልግሎ ዝእዘዞ ኣሜን ዝብሎ ናቱ መልኣኽ መጺሲ ጳውሎስ ኢልኒ ክብርን ኣምላኽ ኣሜን ዶ ኣብ ማእከል ከምኡ ዓይነት ናይ ፍርሒ ሲትዌሽን ሲ እቲ መልኣኽ ምጽእ ኢሉ እንታይ ኢልዎ ጳውሎስ ኣይትፍራህ ኢልዎ because of you ንዓኻን ነዞም ኩሎም 270 ሰባት ከማን ንዓኻ ሂበካ ነፍሳቶም ሲ ተቕሊለስ ኣብ ኢድካ ሂበካ ኢሉ ኣታ ናትካ ነፍሲ ጥራይ ኮነትን ኢልዎ ናይቶም 200 ሰባት ነፍሲ ሰብ እኮ ኣብ ኢድ ኣምላኽ እዩ ናቶም ከማን ተቕሊለ ኣብ ኢድካ ሂበካ መዓስ ተረጋግጽ እንድሕር ኢልኩም ኣብ ወጻጽኦም ረእይዋ ድሕሪ ተቓል ኣምላኽ ድሕሪስ ከመይ ገይሮም እዮም እግዚአብሔር ረስኪው ገይሩዎም ሓደ ካብቲ ዝገርመኒ ክቆጥ ብዙሕ ግዜ ነታ ዝወጸት ቃል ነታ ትፍጸም ኣምላኽ ዝደልያ ቃልሲ ሰይጣን ይጻረራ እዩ ስቂሉ መጽኡ ነገራት ኣይኮነልካን በዓል መሬት ክትከውን ኢኻ ከምዚ ክትከውን ኢኻ ምስ ተባሃለልካ ቃል ምስ ወጸ ዘሎ መከራ ክነግረኩም ኣይክልኒ ሽዑኻ ትተባተብ ሽዑኻ ትጽሊ ሽዑኻ ተጠው ትብል ብዙሕ ዓይነት መስገደል ይዝመጽእ ትቃል ከይፍጸም ንኤርምያስ ተሪእኹሞ ሓሳብ ቆትልዎ ሓሳብ ኣወጋፈ ማእሰርቲ ሓሳብ ገለመለ ኣይተቀትለን ግን ኤርምያስ ክብርን ኣምላኽ ኣሜን እነግረኩም ኣለኹ በዓራይ ኾንካ ሓሳብ ኣምላኽ ሒስካ ኣብ ተኸብድኻ ገለ መንፈሳዊ ነገር ሒስካ ሰላም ጌርካ ሙጻእ ሰላም ከምኡ ባል ነገር የለን ብዙሕ ዝዓይነቱ ትረት ይዝመጽእ ሽዑ ከውድቐካ ክደፍኣካ ማለት እዩ ኣይትድፋእን ኢኻ ግን ኣይትኽብኮብን ኢኻ ክብርን ኣምላኽ ከም ንፋስ ስቂልካ ኣይትኸይድን ኢኻ
ምክንያቱ ዝራእኻዮ ነገር ኣለካ እቲ መልአኽ ናይቲ ኣነ ዝናቱ ኢልዎ ታነ ዘገልግሎ መልአኸይሲ ሰዲደልካ ኢልዎ እሞ ኣነ ኸ ኢልዎ ሽዑ ከምቲ ዝበለኒ እስከ ከምቲ ዝበለኒ ብሉ ከምኡ ከም ዝኸውን ይኣምኑ እየ እቲ ኻባኻ ዝትረፍሲ እምነት ጥራይ ከምኡ እዩ ዝኸውን ኢልዎ ባይዞ ወይ ኣብ ከምኡ ኣነ ንባዕለይ ከማን ከመይ ገይሩ ኢኹም እየ ኢለ ኣብ ማእከል ባሕሪ ወላ ሓንቲ ቆይደ ይብልካ ትፈናቀል ያደላ ትሰባበር ያደላ ታዘለኻ መርከብ እቲ መልአኽ እንተሎ ግን ከምዚኣ ገይሩ ሕዛን እታ መርከብ ኣይትጠፍእን ኢኻ ገሊኦም ሰባት ኣይገርመኩም እንዲዩ ክንደይ ሜትሮ ጸዲፎምሲ ወፂኦም ይሽባል ከምኡ ዓይነት ኣምላኽ ተለካ እኮ ባህ ክብለካ ሰናይ ኣሜን ዋና ነፍስኻ ከለካ ዘርከበይ ምንጥላን ኢታ ነፍስኻ ወኣበዳዊ ወቂተኩ እኮ እዩ ዝብል أنت قال يسوق خي مكيموت كويد فرة أنت يتفرع أبأداو أملاكو كخطوكت حمام أنت متيو تصغره كبرنا أملاك آمين ما تيجي مزبلو زول لخوك بوز حلف سبت رايز ردو سلازي لهم أجهم يلوم حدا سما يموتني لهم أمود داتا تقال ترينا يدما كقتلوهم حسبوا يمدبلو توم وتهدرات كمان يتبل كقتلوهم حسبوا أملاكك النتاز بلا قال ما أنتي كسمريلوس نتحلق أميتي أي قتلون يميلوا أتحمبيسو زغل حمبيسو يوصى حمبيسو زي كلكا بسبار نايتا مركب كوت يميلوا حدث بكيموت ولا أجزي أبيهر النحر قم تل يلكا سبار ناي مركب كدال والكاي ولا بقى خطوت كبرنا عمل خامي سبار نايتا مركب كي ترفن عخان تايكا مدحنيتك قوي تاي بارا خامي هذا جزء خبز هاتو قبل كم بيت أملاك تبوي آمين بوش تمر بدقي كنا نملالس زمت النظر با انتينا خمسي نك واوسايد بال انترتين اين غبرونينا غويتاي بارخ آمين كم زو كوي متصالو ينصلالو لو صقم يلن ينصلالو نحنا ግን ነትኾሙ ዘንጸባላሉ ደበና ንብትኖ ስሙ ብሩኽ ይኹን አሜን ትመልአኽና ይተአነ ዝናቱን ዘገልግሎን ከምኡ ይልዎ በቃ ኣነ ንዑ ይኣምነ ከምቲ ዝበለና ኸኹም ክኸውን ይልዎ ከምኡ ክትኮኑ ይሓገዝኩም እግዚአብሔር ክብርና ኣምላኽ ይኹን ስለዚህ ዝርዩ ሰባት ይዳለው እዮም እግዚአብሔር ይመስገን ሓንቲ ሰበይትላ ደስ ትብለኒ ኢንፋክት ንማሕበር ኣምላኽ እዩ እቲ ምሳሌ ኣብ ምሳሌ 31 እንታይ ድብላሎ ነቲ ዝመጽእ መዓልትሲ أتهبوني تسحقه أتذا سبيتك سحقيتك نمن تأجن تسحق ليت بملئتا سخدك سخلقا ساجنها مفتلان قنينان حيزا ليت بملئتا انت كي يقولوا صدراء ما انتي كما وقو سب كلهم صدراء سيلو سب درب كدانيم حدوكوا خمس قطين نجار يبولون نمن تاي مسيلكم ليت بملئتا خسريحة تحضر أدوا قنين حيزا أدوا مفتل حيزة أجرها قونين حيزة أنت تجبر ملوك ليتي مخني أبتعد بلك مسحف قدوس مبرهتها بليتي أتمز عليه أيت أفني زبل أما نخون كليتي من 10 ساعات كوخن حرت بلا لخا خونك نوتي نمن تاي مسيلكم زمت سمع علتي تسحق قبل كله سقيلا يكون تنتسحقه زنامن ورجن انت مصص حنتي تخونيا نمنتاي مسيلكم كلهم صدراء كخدن زخئل ادالي اتحدر كبرتهم تدالو غولفهم تدالو سرتات كل ነገር يتدالو والله እግዚአብሔር ይመስገን كلهم صدراء تفلطوا ديكم امانه مخان حد ጊዜ ሱም በዘይካቲ ዘላለማዊ ህይወት ምርካብ ታብ ቅድሜና ዘሎ አኽሊልን በረኸትን እሱ ሞ ይጽንሐልና ሕጂ እኮ ዘላለማዊ ህይወት ተቀበልና እንዳኸድና ከለና ናይ ዘመድካ قدفونات كام مطري كابا خذ حلفه أبزمات كاب عليت كاب أبزتفعل عليه نجار something دحر سيطاني مدة مالو خينو ما تجينك جايبين عقا حشوخ بلك سمو برق يخون أكو خمسة خونا له بلك كيت كانت يتقبر بسألت أبزوك يأخذ الله خسخة سجن أمريكا كانت له ريسكيو تقبر شو عد حرتوا السنة جايبين ملسي صولت كخبا كخا أنت بقدر ما يكون خمسة قاتي مني تبلو أيكم بلك كسو شو كم زقاتي مني رو مع سوان أب كم زوان كبرنا أملاخ يخون أتبرك خاسي يولد دحنتي يولد سمو بروخ يكون آمين you are privileged حزب أملاخ رأسنا أين الدنن please هذا حد يجي يقول تين رأسك بزي أبزع عالم زي رأس زدن نمبر دبل نجارات يلا بأملاخ نتبع يزبلك على أملاخ سمو بروخ يكون آمين سلازة تسحقوا يلو نمن تعد تسحقوا تدالي سلة
تصنح صباح نقشعو زناب ورش انت متى من ما يتخوني يا እግዚአብሔር يمسكن سالساي زريو سبات زمنن غزين يستوعليهم مجمريا انت يلنيم زريو سبات انت يلنيم تاي كم زغبرو يفلطو اكشن كاي وسدو تغبار اللوم تخلاي يدالو سالساي كاني زريو سبات كانا ام غزين زمنن كانت يغبرو يستوعلو دقي يساكور تبالو لو ام مصحف قدسنا ازيوم ابز فتره 40 شعتن فقد 14 من ببابرو خاتي زفترت 40 شعتن فقدي 14 تايبل يساكور حيال ادغيو امونغو دنبتات مال يدقس اتا معرفيت صبقتي اتا مدر دما لمعتي كم زخونه راي امو منكبو نمسكامات حته صعراي غزو دما كونه ناي مجمريا ابوم يعقوب كمرقوم كله صحفت زي دحراي حنت قلمكم صلكمي مسات تحايسكم شعو كترداكم اب كلا اي زينا قدماي زينا ما اول سوري معرف 10 تخلته فقد 30 كلتن حدا قال له تايبل مسيلكم كاب دقي ساكوركا اسرائيل انتاي كغبر كم زغبو كفلطو مستوعل زمانات زلوهم كلتميت واناتاتهم اب تحت تزازهم دما كلهم حواتهم مساتاتهم ريخهم دقي ساكور رايتيهم ابزق انتاي لهم زمن يستوعلوا احواتي حدا غزي እግዚአብሔር انا انتي يقرر مسيلكم 3 ور 4 ور حدي عام وات ايفر تصلخ يا ጸሎት تمليسوس مسخر تتقخلو ملعل طري تصبيه موسى طري تصبيه نحد سنسلس كونكا او وش تخد خون درد اكا ነገር منفساو ነገር نحد ادي بالك خوينو ملس حتو خامو خانو كمان اي تستوعلون يا انت يكون كا خديت من لسه لا يبلك مسخلو بتتقخ وسود يدبلك كبرنا املاخ امين እግዚአብሔር يملس كوي تحطو እግዚአብሔር تايغبر يملس بمعلت تصبب عرض يكونن እግዚአብሔር عرض انبر ስለዚህ زحاتتكم وزحاتت كايو حطو دحريت محتات كا زلو ناي متصبباي غزيخا وساني كبرنا املاخ يكون امين غزي لو نخلكم ملس حطو غزي لو እግዚአብሔር كملس فتح خوص حدا ነገር حتيت كايو سقيلو طراي حطوታት كا قوقحمو زخيد املاخ يكون اب غزيو اندي بالحق مش اب غزيو እግዚአብሔር صبق ነገር ይገብሮ ናብነት ከም አብነት ኮኾነና እስከ ሆሴ እሞንኺ ደይምድላው ከቢድ መኻኑ ሆሴ ምዕራፍ 11 فقدي 10 هوسي 13 سوري فقد 13 ማለት እንታይ ኢሉ መሲልኩም ኣብዚ ከም ተሐርስ ሰበይቲ ቅልውላው ይመጾ ጊዜ ምስ በጽሐ ንምላድ አይቀርብን ኢሞ ዘይለባም ወዲዩ አቤት ዋ ተሽዓተ ወርሕ ሙሉ አማህፀን ዘሎ ውላድሲ ክውለድ ክመጽ ኾሎስ እግዚአብሔርኮ በተፈጥሮውን እኮ ነናቱ ስርዓትኮ ይሂቦ ዋ ሰቂላ መጽ ውልድኮ አይተብልኒ በፍላይ በኹርቶ ኮይኑ አለኮ ተሞክሮ ክፈሱ ዘለዎም አለውኮ ኩልኮ ስቴፕ ባይ ስቴፕ ይዝኸይ እንደ ሕርዳኒ ጊዜ አኺሉ ተሐርሰሉ ጊዜ አኺሉዋን ከሎ አባስ እንደ ሕርዳ ተጸቃቀጣ አላ ኮይናሲ ከመይ ይኸው እቲ ጊዜ እንደ ሕዳ መጽዩ ሲልዎ ክትዳሎ ጥራ አይደለዋ ግን እንታይ ኢሉ ጊዜ ሕርሳ በጽሑ ክነሱሲ እዚ ግን አይተዳለወንሞ ዘይለባም ወዲ አሕዋተይ ጸሎት ናብ ሰማይ ምርዋር ጥራ ይኮነ ልክ ድወርወር ካዮ ጸሎት መጽዩ መልክዑን ሕብሩን ሒዙ ግዚኡ ሓልዩ ደበኽ ክብል ከሎ ናትካ ናይ ምድላው ጊዜ ኸይድለካይ ክብርና አምላኽ አሜን ኢየሱስ ጎይታይ ሕቶ መስሓተትካ ሕቶ ኸይምለስ እግዚአብሔር ይመስገን አሜን ስለዚህ እግዚአብሔር እንታይ ይገብራሉ ኣብ ዙርያናትካ ኣብ ትጽልዮ ዘለኻ you don't know አምላኽ ግን መልስ ሕቶኹም ክብርና አምላኽ አሜን አይሳኖን እግዚአብሔር ይባረክ ስለዚህ ዘይለባም ወዲዩ ንምንታይ ዘይለባም ኮይኑ መሲልኩም ጊዜ ናይ ሕርሲ ከም ዝበጽሐ አይተረዶን ስለዚህ አይተዳለውን እኹል ድኾነ ምድላው አይገበረን ነፍስኻ ኸይተረፈ ወላ ስጋኻ ኮይኑ ገለዋን ሓደ ጊዜ ዘዳልዎ ከን ሓደ ነገር እና ረአኻ እና ስተውዓልካ እንተ ኸይድካ ግን እግዚአብሔር መልስ ሕቱ ማዓስ ምዃኑ ተስተውዕሉ ኢኻ አሜን በመንፈስ ሰንስ ትገብሮ ስለዚህ ንምላድ አይተቀረበን እሞ ዘይለባም ወዲ ኩለን ተን 10 ደናግል ኩለን ኮይ እንደቂሰን ማለሲ ወላ ለባምን
عشان يلون تفلين كلنا ندق إسن أتن زدق أساقن إكسترا زخونة أويل اللون أبتناتن تينا أمين حواتي هذا حد يجي يكون سبعة دق إسم الكات دق بروقي اسم إكسترا مايل كيدو مخون وكل مسخاز دق كل مسخاز لك كله أنت يحيزو كويت فلتنيا قال لي سبعة له إكسترا مايل كيدو سنة زت حاز حيزوز عكاب عكيبوز تي كوي شون عخذ دك سكا تبرابر كوي تاي بارخ كندي نجر زقات ما الله بهوت هذا كذي نبح إن فاكت أمك الخلق لنا مالتي انتي جبرالو بزح كذي أي فلتنا أنت تسب السوقن بوشتي أي سوز خون مجدي يدالوني احنا قلنا ينفلتنينا مالتي تراي انتي نجبر انت بالناس سئلنا تراي ندقس هو انتي تجبرنا إذا تعملنا ناين أنا بلا لنا نحن تقولنا تاسل زي ما جانا مالتي سأكمل يقولون أملاك فلت بلنا احنا قربت أملاك فلت قربتها لبنا سخفت بلا مالت قال تفولتوا اليوم all of the sudden حرشوا عاد تور حسي ما كنا مزياس كستو تباهيلوس واتيو تبطي ساي متى مالتي ماكينه طرنف فابيلوس باو احنا بقى تعرفنا what's going on كل مسخاز دكاسي مالت ايكون زدالو نجر حبيبون عند دكس بلا كسبالو لبا من تخويني ماتشم أنا بروقاتي زي أقبر له سخون كم قدهم أنا ديو كم زبلك أكو لبام كوي anyway شعجن I took a lesson مالتي أملاخ مسكن أمين أنتي تقبر كم زلقة فم فليت هاد ليكاني فرخ زاربي ويتاي بارك أمين سلازك زابيري مسكن حدا جيزي خم إلهم أبي يوحنا سمعنا في أربعته سماريا جيزي آخي لا يلوم عين تخم جن كح أبلومو مدرج أنت خوينا يلوم سعديا آمين نوانجيلك الرب خوينا يلوم سمو بروخي خون آمين ولا أوانجيل كوي مرأي حق زكاة لبودلو سبالو لبقازي تدالو سبالو نايمن فسبت خونكا استدالو ندي تدالو انتريخا نمن تاي مسيلكم حرستاين نمرت انتي تقبروا مجمرة يا حرسون دي نت مريت نتي مريت تاي تقبروا مسيلكم جمتيلو نفاسي زقتول تخكلنيا زخون أكايدالو يتصق انتي دان بلوز أنا أملاك تدليلو جزء تبلد أبلا تتقصي نتمريت جمتيلو نفاسي يتولو ما مجمرة بدحريو اندا قولن دا بلن دا لما مدى يدحريو زرز دربي እግዚአብሔር ከአ ንገሊዩ ሰባሎ በቃ በዝተፈላለየ ነገር ተዋጢሩ ንፋስ ዚአትዎ خبدሎ ወንጌል ሂብካዮ ገለ ሀብካዮ ምንም ደይሰምዓካ እግዚአብሔር ትንፋስ ከነፍሰሉ ግን ጽበ አሜን ክብርና አምላክ ይሁን ሽዑ እግዚአብሔር መስከን ራይት ሞመንት ራይት ስፖት ይበካ እግዚአብሔር ኬትካ ጠቅተብል ማለት ክብርና አምላክ አሜን ኢየሱስ ጌታ ነው ናይ መወዳእታ ዝርዩ ሰባት ንአምላክ ሐሳቡ ዝርድእዎ ሰባት እዮም كل سب كل أمان كل خير إليه expect يجبر كون تكون كجن تناي مرد عقمي فلالي من ياتو كم ما تشريتو نعبيس لزغيت سب أبزجن ترارينا يو أبزر يوسبات فلاي أبتي بتصحنا زعتو نأملك حسابه يمزر الدوه هواري باولوس انت حد أرينا يو نيجزي أبيهر مدب أبتا هواري ويت محبر أبتا أدماس ويت محبر انت أينيرو توانجيل أبيك خون كبات سحب كله أزوم سبات زيوم جن تجودايزم الله تزعبيهم الله تكالتشر الله حيزوما ما ميقام كوفي لو ما نتوانجيل مالت بناي مكر استيفانوس كنت بتينو منياتو نايك زي أبير حساب كسع وسن مدرنبر أبي يرساليم كما مقو أيكونه كل كالق أصري كفرس زلوا ونجر كم زلوا من يتردي ونحريلنا كابعين تخم كراف زخد اللي سباي كبرنا أملا خمين أحواتي هذا حد يجي نايك زي أبير حساب تسأرر كوي أبتعين تخم كراف زي ودق الله كالتشر الله ودع عدي زبل الله ሃይማኖት አሎ ብሔር አሎ ልምድ አሎ ጉጂለ ጻዕዳ ጸሊም ቋንቋ ወድ ጎዶቦይ ወድ ዓደይ ዘመደይ ወዘተ ካብ ዘሎ ብሔርን ቋንቋትን ተዓዲጉ ከም ዝመፀት ህዝቢ አይርዳከን
بقويتا خسع زخون حوخا مخانو أي تدالوني حوخا كبرنا أملاخ أمين كابعين تخاخم كراف تقريفو تكسع زي كده جن نجزابير حسب كرداء كونا يكلني مالتي سلازي زوم سبات زيوم تكالتشر حيزوهم ولا كمان نجزابير حدا رأي أرئيوه ترأي ترديوه عب معرف عصرت تدارينه نمدا قردني لوس كيدو مالتي بيتروس مستمل سخا ترى كمان تجيرومهم كونفرونت تجيرومهم إذا جن أملاخ مسكن كابعين تخم كراف زود قول سبا أيجن نجزابير حسب أتكبيرو أمين نوح ما قد وسيدون التوانجيل حسب أملاخ أباخا حسب أملاخ أبيتك حسب أملاخ أبهاجرك أبتات نبر لازل خامدري نجزابير حسبنا ترد كان حد أمتيو أي تشبرني خامين صباح أنت يخوني أي تبلني سمو بروخي خنامي أحواتنا بحكي نقولكم دلوا إذا privilege تقع بيت أملاخ كوي دلوا نحن عند حد أتناويس أنا دامو أبدأ جزء لوها نسخان حتى ناويس كدامو مسام لك كامس منفس أو عين تخان حتى ناويس كاس أبدأ جزء لو سبعة دامو زقاس يبي بالله بجزء إذا علمكم يوم لبهم سلمي تدلا سخان حتى شبيرك أنا حتى شبيره كل سبب حتى شبيره سي من داي أجوخهم دبل كركب أمين لو انتهي لهم أبي إسرائيل سي حدا جزء زي رأس أدقس بزتوسنا سيك على البرور كعدك تجميره كل خلو زسك حكا كنا تعتبتهم إسرائيلوين حدني أملاخ سبقنا له إلسا أود شافات أب كم زع عينت كنا تعتكلوسي كل خفوق والله تايلو تزاريبو صباح كم زاق زيزي أخلي بخمزم كمزن كشيات إلو أبيت أبزاب تصحنا زي أجزاء أبيري بصحكم آمين كل خناتات المات كله بزح زع عينتو موتن مسوعات تاتن كله سخاقن أجزاء أبيري مسكني أملاخ زي تتلقيخة صباح كم زاق زيزي كم زك خوني لهم أتي زي أمانة شعون تايلو لو موكا مسكوت تزخفتي أي مخونن إذا تبلو زل خايلو دحان بعينها بعينها يتريون يكونن يلو بعينها كتريو يخفت أم كله جن كابو أي تبلعني خايلو اتقال كم يجرا تفتي من مرمروا أب أفدق جسي سبات قوت وخلوس رجيت أمم يتوم يدبلك ولا تموتوا كمان موت عشاي أما موت خمان كبزحي عينه تحكي حما أموت ميتو أبتدقسي ترجيت أمم يتيد بلك بعينها تحط قبريها كتري خخون كل ليلو أب حنتي معلت أب عسران 4 ساعات زي أبير ميراكل جيرو بتاع مدري نزي إنا نملخ أمين لبخو ما يشبر زي أبير يبارخ بأملخ أموني يزبل سلازك زي أبير يمسكن نمن تاي مسيلكم أترد بولا دلخو أتي أناتات زيناتات بملق تريوخ تسمعوا خلقاسي زت معك يكونه بتخكل إذن يخون الله زبلك كسب مركب أملاخ مسكن يسب بلسين برغديو عند حرقتي زن يخون الله يلو نجيرك خنسو أبتوش تخاجن فرحين حد أمشي جن مخان تصبق زوجت زي كونسي كبوت خاز زبل ترى أخوينا جن we need to pray زعبات تقول داي مالتي آمين كم زن خوني خبلك أقوله جن زعبير مجمع رأز متسكن تاي أي تفرح يلوم مانيا تحكمهم أبد حري من الله فرعون الله بكل ميم كابحر الله أي تفرح هدئ بولي لهم آمين حزب أملاخ هدئ بال بزح زي شبر الله دي of course الله something is going on in a bad way جن زعبير يمسكن أملاخنا يعبي كبرنا أملاخ آمين أملاخنا يعبي سمو بروخ يكون يسوع قوي تاي سلازم كل ساعة زعبير يمسكن كنرئي أملاخ مسكن سماعات كن وسخ زعبير عينتنا كخفتو ناي ورتك صلوتنا يكون سلازم خدك مني توم زريو سبات قدامي تايك جبرو خمس اللوم يفلتو أكشن كاي وسدو تخلى زريو سبات كل ساعة تام يدالو سالساي كازريو سبات زمنن جزين يستوعليهم توم ترابعي نتبخا زريو سبات نعمل تايد جبريم حسابه زرد هو سباتهم زابيركم يكبرنا كابزلني حف كنبلمو كنصلي سمو برخ يكون آمين يسوع قويتاي استخلنا متن حساب كنصلي زابير يبارخ نيشتي كنصلي أملاخ مسكن لبنا أي وسد حواتي أتي كخيد زدلي it's okay he can go أملاخ مسكن تخصل زدلي سابقن زابير يبارخ